زي كاب واشنطن دي سي زفنو راديو دمسي أمريكا أيو أب أسران كلتن أسران حمشتن سلاسان حدن كون أب فيسبوك ناب يوتيوبن تغطتا كاب واشنطن دي سي زفنو راديو دمسي أمريكا جميرو سلامتنا تقبلوا كبرات كمي أمسيهم لومي حاموشتن حاسة خلتشحن أسرت سلستن ويكع عصرت حدن حاسة خلتشحن أسران حدن يبقى قطاطر أوروبا استفرالي مدبات قريبنا لكم ألنا زينا إنا هنقدم دحر زينا أبغلن باردار النتي قصل زلو وق أملكيتو مجلسات تواهي بلو بغدم صعب كنقربو لكم إنا منقست إثيوبيا كجلا شبر زبولو سراويت نصانت أورومو مس بمنقست إثيوبيا كجلا شبر زتباهله حيلتات تግራይ حبيروم نمسرح تسمامعنا ألنا يبل سراويت نصانت أورومو ريبورت كله لايو نايلومي فولي مدب مس وهابيت قالت كال سدودات حبرات هاجرات أو قداي إرتراويان سدتنياتات عملكيتو زتخايد ቃለ ምልልስ ኮይኖሎ ምሳና ጽንሑ ዜና خنقدم ካብ ገብረ መድህን كمي تمسيو زينا كسمعكم حيلتات تግራይ وفري صحي براق بزبل سم مطقعتي كم جمرون عوتو ونحفص هلنا نيلهم اب كلل تግራይ حيلتات مكلخال تግራይ تباهيلهم صوعوا بمنግስት ፌደራል ድማ ዕጡቃት አሸባሪ ጉጅለ ተባሂሎም ናይ ዝኽሰሱ አቀባል ቃል ገብረ ጻድቅ ኣብ ዝተፈላልዩ ግንባራት ዓወት እናረኸብና ኢና ኢሎም ኣብ ብዙሓት ከባቢታት ዓፋርን ኣምሓራን ዝነብሩ ሰራዊት ድማ ደምሲስና ኢሎም ዝርዝሩ ድሕሪ ዜና ክቀርብ እዩ በኻል ወገን እቲ ዝካየድ ዘሎ ቃልሲ ቦታታት ናይ መሓዝን ምስዳድን ዘይኮነስ ጉጅለ አሸባሪ ሙሉእ በሙሉእ ብምድምሳስ ተላኣኽቱ ድማ ደጊሞም ስጋት ኢትዮጵያ ዘይኾኑሉ ኩነታት ንሓዋሩ ንምፍጣር እዩ ክብል መንግስቲ ክልል ኣምሓራ ገሊጹ ናይ ዝርዝርውን ድሕሪ ዜና ክቀርብ እዩ መንግስቲ ኢትዮጵያ ጉጅለ ፈጣር ራዕዲ ኢሉ ዝሰመዮ ሰራዊት ኦሮሞ እየ ዝብል ዕጡቕ ሓይሊ ኦሮሞ ምስቶም ናብ አዲስ አበባ ዝምርሹ ዘለዉ ሓይልታት ትግራይ ኢና ዝብሉ ፌደራል መንግስቲ ግን ኣካል እቲ አሸባሪ ኢሉ ዝሰየሞም ሕወሓት እዩ ዝበሎም ወታደራዊ ስምረት ንምፍጣር ከም ዝተሰማምዐ ኣፍሊጡ መራሕቲ እቲ ዕጡቕ ሓይሊ ኦሮሞ ኩምሳ ድሪባ ተሪፉ ዘሎ እንኮፍ ፍታሕ መንግስቲ ኢትዮጵያ ብዝርድኦ መገዲ ብውግእ ምዕላው ጥራሕ እዩ ከም ዝበለ ዝመፀና ዜና ሓቢሩ ዶክተር ደብረጽዮን ገብረ ሚካኤል በወገኖም ጽይ ሓበሬታ ዋላ ኣይሃቡ እምበር ምስቲ ሓይሊ ንዘራረብ ኣለና ከም ዝበሉ ሮይተርስ ገሊጹ ኣቶ ጌታቸው ረዳ በወገኖም ኣብ መጻኢ ዕድል ኢትዮጵያ ምዝግደሱ ሰባት ምዝራብ ትጽበዮ ነገር እዩ ከም ዝበሉ እቲ ሪፖርት ሓቢሩ ካብ ቤት ጽሕፈት ቀዳማይ ሚኒስትር አብይ አሕመድ ዝተሰምዐ ግብረ መልሲ ግን ዛጊድ የለን ድሕሪ ዜና ክንውስኸሉ ኢና ኣብ ኢትዮጵያ ኣብ መንጎ ይዋግኡ ዘለዉ ሓይልታት ልዝብን ምቁራጽ ተጻብኦታትን ክፍጠሩ ንጽውዕ ኢሎም ወሃብ ቃል ሚኒስተር ጉዳያት ወፃኢ ዩናይትድ ስቴትስ ኔድ ፕራይዝ ንሶም ትማል ሰሉስ ኣብ ዝሃቦ ጋዜጣዊ መግለጺ ቀዳማይ ሚኒስተር አብይ ሃገር ለኸ ጻውዒት ኩናት ምእዋጆም ብዝምልከት ሓቲቶም ኣብ ዝሃቦ ርእይቶ እዮም ነዚ ተዛረቡ መልእኽትና ክቕጽል እዩ ኢሎም ኔድ ፕራይዝ ካብ ኣምባሳደር ሳማንታ ፓወር ዝቐረበን ሰበስልጣን ኢትዮጵያ እውን ሰምዕዎን ጻውዒት ብምጥቃስ ኣብ መሓዳሪት ትካል ዓለም ለኸ ልምዓት ዩናይትድ ስቴትስ USAID ኣምባሳደር ሳማንታ ፓወር ዝሓለፈ ሰሙን ናብ አዲስ አበባ ኣብ ዝገሻሉ እዋን ኣብ ዝሃቦ ጋዜጣዊ መግለጺ ተባርዓይ መደረ ኩሎም ወገናት እቲ ግጭት ንከብቅዕ ናብ ክቢ ጠረጴዛ ክመጹ ከቢድ ይገብሩ እዩ ምባለን ሓቢሮም ንሕና ከም ንሪኦ እቲ ጠመተ ንኹሉ ዝሓወሰ ሰላም ንምፍጣር ብፍላይ ድማ ዝስቃይ ሰላማዊ ህዝቢ ኢትዮጵያ ንከብቅዕ ልዝብ ክካየድ ኣለዎ ኢሎም ወሃብ ቃል ኔድ ፕራይዝ ክልላዊ መንግስቲ ዓፋር ነቶም ኣብ ጋሊኮማ ብሕወሓት እዮም ተቃቲሎም ዝበሎም ልዕሊ 200 ሰላማውያን ሰባት ንምዝካር ናይ 3 መዓልታት ሓዘን ከም ዝኣወጀ ተፈሊጡ ወሃብ ቃል ሕወሓት ኣቶ ጌታቸው ረዳ በወገኖም ኣብ ጋሊኮማ ዝነበረ መኽዘን ምግቢ ዘቃጸለ ይሓድም ዝነበረ ሰራዊት መንግስቲ እዩ ከም ዝበሉ ይዝከር እዩ ዝርዝሩ መስፍን ኣራጌ ሊኹልናሎ በትረ ስልጣን ተርጉሙ ከቕርቦ እዩ ኣፈ ጉባኤ ክልላዊ መንግስቲ ዓፋር ሕወሓት ሃንደበት ብሰንኪ ዝፈኖ መጥቃዕቲ ከቢድ ብረት 107 ህጻናት 89 ደቂ ኣንስትዮን
44 ዓበይትን ከም ዝሞቱ ብርክት ዝበሉ ከም ዝተጎድኡ ኣብ መኽዘን ዝነበረ ረድኤት መግቢ ሙሉእ ንሙሉእ ከም ዝተበላሸወን ኢትዮጵያውያን ነቲ ዝተፈጸመ ኢሰብኣዊ ዝበልዎ ተግባር ንከብጉዙን መፀዋዕታ ኣሕሊፎም ይብል እቲ ዜና ካብ ሎሚ ጀሚሩ ን3 መዓልታት ዝጸንሕ እዋን ሓዘን ከም ዝቕጽልን ባንዴራ ትክልል ትሕቲሉ ከም ዝምበልበልን እውን ተገሊጹሎ ኣካይዲ ስራሕ ረፈራር ሆስፒታል ዱብቲ ዶክተር መሐመድ ዮሱፍ 28 ሓምለ ዝተፈጸመ መጥቃዕቲ ኣብ ልዕሊ ህፃናት ደቂ ኣንስትዮን ዓበይትን ጉድኣት ኣውሪደሎ ኢሎም ካብ ያሎ ከሎን ገታን ዝተፈናቐሉ ሰባት ተዓቂቦምሉ ዝነበረ ማዓስከር ጋሊኮማ ብሰንኪ ካብ ሕወሓት ዝተተኮሰ ዝተባሃለ ከቢድ ብረት ልዕሊ 200 ሰባት ከም ዝሞቱን ኣስታት 50 ኣስከሬኖም ከም ዘይተረኽበን ቢሮ ህፃናትን ቆልዑን ትክልል ገሊጹሎ ወሃቢ ቃል ሕወሓት ኣቶ ጌታቸው ረዳ ብትዊተር ኣብ ዝፈነዎ ሓበሬታ ኣብ ጋሊኮማ ዓፋር ኣብ ልዕሊ መኻዚኖ ኣኻል መጥቃዕቲ ዝፈጸመ ኣብ ምህዳም ዝነበረ ሰራዊት መንግስቲ እዩ ከም ዝበለ እውን እቲ ዜና ይሕብር ኮሚሽን ሰብኣዊ መሰላት ኢትዮጵያ ብወገኑ ነቲ ኣብ ጋሊኮማ ዓፋር ዝተፈጸመ መጥቃዕቲ ንትካላት ጥዕና ኣብያተ ትምህርቲ ከም ዝወቕዐን ብርክት ዝበሉ ህፃናት ሓዊሱ ኣማኢት ተፈናቐልቲ ከም ዝቐተለ ሓበሬታ ከም ዘሎ ንግዳያት ሓገዝ ንምልጋስ ናብ ዝግበረሉ ዘሎ ስፍራ ሓደ ጉጅለ ከም ዘዋፈረ ኣፍሊጡሎ እዚ ከምዚ ኢሉ ከሎ ኣብ ወልድያን ከባቢውን ብሰንኪ ዝቐጸለ ውግእ ብርክት ዝበሉ ተፈናቐልቲ ናብ ውጫለ ሃይቅን ደሴን ይውሕዙ ከም ዘለው ተፈሊጡሎ መምሕዳር ከተማ ደሴ ብወገኑ ናብታ ከተማ በዝሒ ይውሕዝ ዘሎ ተፈናቃሊ ስለ ዝወሰኸን ብሰንኪ እዋናዊ ጸጥታዊ ጉዳያትን ካብ ትማሊ ጀሚሩ ሰዓት ሕላፍ ከም ዝተኣወጀን ዝኾነ ሰላማዊ ሰብ ድሕር ሰዓት 2 ናይ ምሸት ክንቀሳቐስ ከም ዘይፍቀደሉ ኣፍሊጡ ይብል ሪፖርት መስፍን ኣራጌ ኮቪድ-19 ከም ኣብ ኬንያ ዝኣመሰላ ኣብ ምምዕባል ዝርከባ ሃገራት ብስነ ኣእምራውን ቁጠባውን ካብ ደቂ ተባዕትዮ ብዝገደደ ኣብ ልዕሊ ደቂ ኣንስትዮ ዝዓበየ በሰላ ከም ዘስዕብ ትካላት ረድኤት ገሊፆም ኣብ ናይሮቢ ደቂ ኣንስትዮ በዚ ናይ ለበዳ እዋን ክዘልቃ ዝሕግዝ ማእኸል መሰላት ትምህርትን ኣፍልጦን ዝተባሃለ ጉጅለ ረድኤት ከም ዝገለጾ ለበዳ ኮሮና ቫይረስ ዝፈጥሮ ጸገም ሸቕሊ ኣልቦነት ቀንዲ ተጠቃዕቲ ደቂ ኣንስትዮን ኣዋልድን እየን ይብሎ ናይ ማላዊ ቢሮ ጸረ ግዕዚና ምስ ኮንትራክት ሃገራዊ ነዳዲ ገንዘብ ኣጠፋፊኦም ዝተባሃሉ ሚኒስተር ኢነርጂን ካልኦት ክልተ ሰበስልጣንን ኣብ ትሕቲ ቁጽር ኣውዒሉ ሚኒስተር ጸዓት ማላዊ ኒውተን ካምባላ ምስ ፕሬዚዳንታዊ ኣማኻሪ ክሪስ ቼይማ ባንዳን ካልእ ሳልሳይ ኤኖክ ቺሃናን ዝተባሃሉ በዓል ስልጣን ተኣሲሮም ኣለው ዳይሬክተር ቢሮ ጸረ ግዕዚና ማርቻ ቹዙማ ብቴሌቪዥን ኣብ ዝተመሓላለፈ ጋዜጣዊ መግለጺአን ከም ዝበልኦ እቲ ማእሰርቲ ካብ ሃገራዊ ኩባንያ ነዳዲ ማላዊ ብዝቐረበ ጥርዓን መሰረት ምርመራ ክካየድ ድሕሪ ምጽንሑ እዩ ኢለን ፖለቲካዊ ተንተንቲ እቲ ማእሰርቲ ናይ ማሊ ፕሬዚዳንት ላዙሩስ ቻኩዌራ ጸረ ብልሽውና ስጉምቶም ካብ ናይ ቀደም ገዛኢ ፓርቲ ዝዘለለ ምዃኑ ዝሕብር እዩ ይብሉ ሴኔት ዩናይትድ ስቴትስ ብዓብላሊ ድምፂ ድሕሪ ዝሕለፎ ምጽዳቕ ንስራሕቲ ህንጸት ዝውዕል 1 ትሪልዮን ባጀት ፕሬዚዳንት ጆ ባይደን ሓጎሶም ገሊጾምን ኣመስኪኖምን እቲ ምትዕንቓፍ ከየጓንፎ ተፈሪሑ ዝነበረ ሕቶ በቐንዱ ንትሕተ ቅርፂ ኣሜሪካ ንምብርባርን ምስ መዳርክቲ ሃገራት ከምኒ ቻይና ተወዳደርቲ ቅርፅን ምስራሕን እዩ ኣስታት 500 ቢልዮን ካብዚ በጀት እዚ ኣብ መዳያት ጽርግያ መስመራት ኢንተርኔት ቢንቶታትን ካልእ ተመሳሳሊ መዓላን ክውዕል ትጽቢት ይግበር ናይ ግሪክ ሰራሕተኛታት ኣጥፋእቲ ሓዊ ኣንጻር ሰፊሕ ባርዕ ሓዊ ምቅላሶም ቀጺሎም ኣለው ሓላፊ ምክልኻል ሓለዋ ሲቪል ግሪክ ኒኮስ ሃርዳሊያስ ኣብ ውሽጢ 40 ዓመታት ዝተረኣየ ዝኸፍአ ባርዕ ሓዊ ኣብ 8 መዓልታት ጥራይ 586 ባርዓት ሓዊ ተኸሲቱ ኢሎም መንግስቲ ነቶም በቲ ባርዕ ዝተጎድኡ ንምሕጋዝ 500 ሚልዮን ዩሮ ቃልኣት ይሎ ኣቪያ ተባሂላ ኣብ ዝጽዋዕ ከባቢ ዝተልዓለ ግዙፍ ባርዕ ሓዊ ንምጥፋእ ልዕሊ 900 ሰራሕተኛታት ባርዕ ሓዊ ይሳተፉለው ሕዚ ድማ ሓጸርቲ ዜናታት ከቕርበልኩም ደቡብ ሱዳን ኣሚራ ዓሊ ቶማስ ተባሃለት ጸላዊት ማሕበራዊ መራኸቢታት ሚኒስተር ዜና ግዛኣት ራፕ ነበር ብዝገበረቶ ምንሻውን ባጫን 35 ሚልዮን ገንዘብ ደቡብ ሱዳን ወይ ድማ $87,000 ኣሜሪካን 6 ኣዋርሕ ማእሰርትን ክትቕጻዕ ላዕለዋይ ቤት ፍርዲ እታ ሃገር ወሲኑ ኣብ ማሕበራዊ መራኸቢታት ንጸለውቲ ሰባት ብምልጋጽ እትልለ ኮይና ነቲ በዓል ስልጣንን ስድራ ቤቱን ብቋንቋ ዲንካ ድሕሪ ዝገበረቶ ምንሻውያ ብጸለመ ክሲ ተመስሪቱላ ጊኒ ሰበስልጣን ጥዕና ጊኒ 155 ዜጋታት እታ ሃገር
ማርቡክ ዝተባሃለ ምስ ኢቦላ ልዑል ምምስሳል ዘለዎ ቫይረስ ብምልካፎም ኣብ ልዑል ተጠንቅቕ ኣለዉ። እቲ ቫይረስ ልዑል ናይ ምልባዕ ባህሪ ከም ዘለዎ እዩ ዝፍለጥ። ናይጄርያ ብሰንኪ ኣብ ሰሜናዊ ክፋል ናይጄርያ ዝካየድ ዘሎ ኩናት መንበሪታቶም ገዲፎም ዝሃደሙ ዜጋታት ምስ መጠን ወሰኽ ዘቕባበ ገንዘብን ክባር መነባብሮን ህይወቶም ንምምራሕ ተጸጊሞም ከም ዘለዉ ኣገልግሎት ዜና ሮይተርስ ጸብጺቡ። ብመሰረት ጸብጻባት ውሽጢ ሃገር መጠን ክብሪ መሸጣ መሰረታዊ ቀረባት ኣብ ዝሓለፈ 4 ኣዋርሕ ጥራይ ብ30 ሚእታዊ ወሲኹሎ። ዜና ኣብዚ ይፍጸም። የቀንያልና ገብረ እዚ ሬድዮ ድምፂ ኣሜሪካ እዩ። ካብ ዋሽንግተን ዲሲ ንመቐለ እዩ ዝወስደልና ፈላማይ ሪፖርት። ሓይልታት ትግራይ ወፍሪ ፀሓይ ብራቕ ኣብ ትሕቲ ዝብል መጥቃዕቲ ጀሚርና ዓወት እውን ንሓፍስ ኣለና ኢሎም ሓይልታት ምክልኻል ትግራይ ኢሎም ንነብሶም ዝፅውዑ ብመንግስቲ ፌደራል ግን ዕጡቓት ኣሸባሪ ጉጅለ ተባሂሎም ናይ ዝኽሰሱ ሓይልታት ኣቐባሊ ቃል ገብረ ጻድቕ ኣብ ዝተፈላለዩ ግንባራት ንዕወት ኣለና፣ ኣብ ብዙሓት ከባቢታት ዓፋርን ኣምሓራን ንዝነበሩ ሰራዊታት ድማ ደምሲስና ኢሎም ሙልጌታ ጽብሃ ነቲ ሪፖርት ከቕርቦ እዩ። ወፍሪ ፀሓይ ብራቕ ተባሂሉ ዝተሰየመ ሓድሽ ወፍሪ ምጥቃዕ ብሓይልታት ትግራይ ኣብ ክልላት ዓፋርን ኣምሓራን ኣብ ዝርከቡ ሰራዊት ምክልኻል ኢትዮጵያ ኣብ ላዕሊ ኣባላት ፍሉይ ሓይሊ ክልላትን ሚሊሻን መጥቃዕቲ ነካይድ ኣለና ዓወት እውን ንሓፍስ ኣለና ክብሉ እዮም ኣቕባሊ ቃልቲ ሰራዊት ገብረ ጻድቕ ዝተዛረቡ። ኣብ ክልል ትግራይ ሓይልታት ምክልኻል ትግራይ ተባሂሎም ጽውዑ ብመንግስቲ ፌደራል ድማ ዕጡቓት ኣሸባሪ ጉጅለ ተባሂሎም ናይ ዝኽሰሱ ሓይልታት ኣቐባሊ ቃል ሎማዓንቲ ኣብ ከተማ መቐለ ኣብ ዝሃብዎ መግለጺ ቅድሚ ሕዚ ናይ ዝተኻየደ ወፍሪ ኣሉላን ወፍሪ ኣዴታት ትግራይን መቐጸልታ ዝኾነ ወፍሪ ፀሓይ ብራቕ ተባሂሉ ዝተሰየመ መጥቃዕቲ ጀሚርና ኢሎም እቶም ኣቐባሊ ቃል ኣብ መግለጺኦም ሰራዊቶም ካብ ወልድያ ክሳብ ንፋስ መውጫ ኣብ ዝተባሃለ ከባቢ ላዕሊ 20 ዓበይትን ኣናእሽተይን ከተማታት ከም ዝሓዘ እዮም ገሊጾም። ተወሳኺ ድማ ኣብ ግንባር ዓፋር ኢሉውን መስመር ወልድያ መርሳ ኣብ ዝተኻየዱ መጥቃዕትታት ሰራዊቶም ከም ዝተዓወቱ እዮም ዝተዛረቡ። ወፍሪ ፀሓይ ብራቕ ዝተባሃለሉ ምኽንያት እውን ቅድም ኢሉ ብዝሓለፉ ወፍርታት ወፍሪ ኣሉላ ኣባነጋን ወፍሪ ኣዴታት ትግራይን ዝረኣናዮ ጭላንጭል ብርሃን ዘስተመቐርናዮ ሰላም ዳርጋ ዝበዝሕ ትግራይ ካብ ጸልማት ወፂኡ ሰላም ዝረኸበሉ ግዜ ስለ ዝነበረ ተፈጢሩ ዘሎ ብርሃን ድማ መሊኡ ክወግሕን ክደምቕን ካብቲ ዝነበርናዮ መድረኽ ናብ ዝለዓለ ናይ ዓወትን ናይ ብሩህ ተስፋ መጻእ ጉዕዞ ዝትልም ክኸውን ሕዝውን ጸላእትና ኸድቅሱልና ስለ ዘይከኣሉ በብግዚኡ ዝተዳዓኸን ዝተደምሰሰን ሓይሎም እንዳወታተፉ እንዳመልኡ ሰላምናን ድሕንነትናን ክህቡና ፈቃደኛታት ስለ ዘይኮኑ ሕዝውን ሃልዋትናን ድሕንነትናን ተቕልጸምና እዩ ብዝብል ወፍሪ ፀሓይ ብራቕ ዕርዩ ኣንጸባራቒ ዝኾነ ዓወታት የመዝግበሉ። ኣብዞም ውጋኣት ላዕሊ 10,000 ሓይሊ ጸላኢ ኢሎም ፀውዕዎ ከም ዝተደምሰሱ እዮም እቶም ኣቐባሊ ቃል ዝገለጹ። ተወሳኺ ድማ 9 ታንክታት 19 መዳፍዕ 10 ድሩዓትን ከም ዝተማረኹ ዝገለጹ እቶም ኣቐባሊ ቃል ካልኦት ማእኸሎትን ኣናእሽትን ብኣሽሓት ዝቑፀር መሳርሒ ኩናት ድማ ከም ዝሓዙ እዮም ተዛሪቦም። እቲ ወፍሪ ቀጻሊ ምዃኑ እውን ሓቢሮም እዮም። ሓይልታት ትግራይ ኣብ ዝንቀሳቐስሎም ክልላት ዓፋርን ኣምሓራን ዝርከቡ ንጹሃን ዜጋታት ጉድኣት ይበጽሖም ከም ዘሎ ክሲ ይቐርብ እዩ ተባሂሎም ዝተሓተቱ ገብረ ጻድቕ ሰራዊትና ስነ ምግባሩ ዝተፈለጠ እዩ ኣብ ላዕሊ ሰላማዊ ዜጋታት ይኹን ታሪኻዊ ሓድግታት ጉድኣት ከይበጽሕ ዝከናኸን ኢሎም እዚ ክሲ የቕርቡ ዘለዉ ኣካላት ኣብ ላዕሊ ህዝቢ ትግራይ ግፍዒ ስለ ዝፈጸሙ ንኻሊእ ንሳቶም ብናይ ባዕሎም መነጸር ስለ ዝርእዩ ብምባል ምላሽ ሂቦም እዮም። ትባሊ መንግስቲ ፌደራል ንሰራዊት ምክልኻል ኢትዮጵያ ኣባላት ፍሉይ ሓይሊ ክልላትን ሚሊሻን ኢትዮጵያ ንምፍራስ ዝተልዓለ ናይ ክሕደት ሓይል ኣሎ ንዑ ንምድምሳስ ድማ ብርቱዕን ዘየዳግም ቅልጹምኹም ኣልዕሉ ኢሉ ንዘቐረቦ ጻውዒት ጠሚቱ ኣብ ዝሃቦ ምላሽ ቅድሚ ሕዚ በብመዓልቱ ናይ ክተት ጻውዒት እናቐረበ ፉከራታት እውን እናተሰምዑ ጸኒሖም እዮም። ኣብ መሬት ግና ንሰራዊት ትግራይ ጠጠው ከብል ዝኽእል ዓቕሚ የብሎምን ሕዚ እውን ተመሳሳሊ እዩ ብምባል እዮም ምላሽ ሂቦም። ንድምፂ ኣሜሪካ ሙልጌታ ጽብሃ መቐለም። ያቅንያልና ሙልጌታ ዝትከታተልዎ ዘለኹም ቪኦኤ ሬድዮ ድምፂ ኣሜሪካ ካብ ዋሽንግተን ዲሲ እዩ። ካልኣይ ሪፖርት ንባህር ዳር እቲ ዝካየድ ዘሎ ቃልሲ ቦታታት ናይ ምቁፅጻርን ምግዳፍን ጉዳይ ዘይኮነስ እቲ ስግኣት ኢትዮጵያ ዝኾነ ጉጅለ ኣሸባሪ ሙሉእ ብምሉእ ብምድምሳስ ተላእኽቱ ድማ ደጊሞም ስጋት ኢትዮጵያ ዘይኾኑሉ
خونتات نحوار مفتاريو كبر منجست كل الأمحرا قاليسو وهب قال منجست كل الأمحرا قزاتشو مولنا قجل شبر إنا بلو تصوعو وحوحات سجيرو أبزعتو ولن كبابتات كل الأمحرا بزخفة تخوينات سعرتي قطمو قالو إلهم نسوم وسيقوم أبزسومون كابت كل الوصا بلعل الزناور تولرت بهر أمحرا حدقا يبصحهم هلاوون حبيرهم قلاب كل الأمحرا كنبروز صنحو قندما مستقجل الشباري زبلوو حواحات زسرحو سب هابتن سب سلطانتن كم زلون كاب تقباراتهم كغطونا تحساسيبهم يبل آستر مسكاناو كاب بحردار زلأغطو ريبورت صارف زاية كتاربويا ንእዋናዊ ኩነታት እትኽልል ዝጠመተ መብርሂ ሎሚ ንጋዜጠኛታት መግለፂ ዝሃቡ ወሃቢ ቃል መንግስቲ ክልል ኣምሓራ ግዛቸው ሙሉነህ ኣሸባሪ ክብሉ ዝፀውዕዎ ሕወሓት ሰሊኹ ካብ ዝኣተወሎም ከባብታት ክልል ኣምሓራ ስዕረት ገጢምዎ ይወፅእ ኣሎ ኢሎም ይኹን እምበር ቀንዲ ዕላማ እዚ ኩናት ካብ ከባብታት ምውፃእን ምእታውን ዘይኮነስ ፀላኢ ኣምሓራይን ኢትዮጵያን ዝኾነ ሕወሓት ሙሉእ ብሙሉእ መድምሳስ እዩ ክብሉ ገሊፆም በሰሜን አካባቢ ውጊያ ያለው በአዲጎሹ በአዲርቃይና ኣብ ከባቢ ሰሜን ዘሎ ውግእ ኣብ ዓዲ ጎሹ ዓደርቃይ ማይ ፀብርን ስጋብ ደቡብ ሱዳን ዝበፅሕ እዩ بخباب مبرق دما لاليبلا هارا مرسا ولديا بحفشا خباب واق وقي كايدلهم زلو خبابتات يوم لو من تمال نابز نبرو وقعات زلو تبصاب نمهاب زأكل بخباب مبرق سراويتنا نمرسان بخباب يجاجوه دما نمكيت تقوطاتيرو نقدمي تقسكسي زلو بزح زلو وزوار كاب سلاء تماري خلو زدم ساسون تدمسي سيو يخون مبر ازلو مزكاي زلو وقع بزن الترخبان اشتعاوتات زو السنة يكونن إذا حيلي ملي سقاب زيت أفأ سلام كم زي يركب كاب حاد خلت تجزة ترجعتيو سلازخنا إذا حيلي أب كل الأمحرة يخون كاب تخل الوضعي نزر كابو تولت بهير أمحرة سقى السخونة اللي ما قد سقاب تتوزبل كأصليو نزا حيلي موجا مالت كيدي إثيوبيا كأصل مقبار مالتيو يمزبلو أتو جزاتشو الشبار النابلو زصوع وحوحات أبز أوان كاب تخل الوضعي قبل على زنابرو تولت بهير أمحرة ون بتلا أختو أبيلو حدا جاي وردالو إلهم በተለይ አማራ ክልል በሚዋሰንባቸው አካባቢዎች ሁሉ እንቅስቃሴ እያደረገና ያለው በቤኒሻንጉልም ፍላይን ክልል አምሓራ ኣብ ዘዋሱን ከባብታት እንቀሳቀስ ይዘሎ ኣብ ቤኒሻንጉል ኦሮሚያን ካልኦት አምሓራይ በበዝሒ ኣብ ዝነብሩሎም ከባብታት በሓይልታት ጥፍኣት ሓደጋ ከውርድ እንቀሳቀስ ይዘሎ በሓፈሻት ሓባቢርካ አምሓራይ ንምጥፋእ ኢትዮጵያን ምብትታንን ዝዓለመ መንቀሳቀስ ይዝካየድ ዘሎ ስለዝኾነ ግልጽ ወራሪ ዝፍጸም ዘሎ እዮም ዝበሉ ኣብ ትኽልል ዝነብሩን ሃብትን ንብረትን ኣፍርዮም ከምኡውን ስጋብ ላዕለዋይ ስልጣን ኣመራርሓ ዝበፅሑ ግን ድማ ነቲ ጉጅለ ኣሸባሪ እናሓገዙ ዝተረኽቡ ደገፍቲ ሕወሓት ከም ዘለዉ እውን ዝገለጹ ኣቶ ግዛቸው ካልኦት እውን ካብ ተግባራቶም ክቁጠቡ ኣተሓሳሲቦም እዚ አማራ ክልል ለዘመናት ሀብት ንብረት አፍርተው የኖሩ የትግራይ ተወላጅ የነበሩ በተለያየ ስልጣን ሹመናቸው የነበሩ ኣብዚ ኣብ ክልል አምሓራ ዕድመ ልክዖም ሃብትን ንብረትን ኣፍርዮም ዝነበሩ ተወለድቲ ትግራይ ኣብ ዝተፈላለየ ብርኪ ስልጣን ተሸይሞም ዝነበሩ ሰባት ኣብዚ እዋን ናብ በረኻ ወፂኦም ጀነራላት ተባሂሎም መገድና መርሑ የዋግኡ ኣለዉ إذا حيل عدل انترخيبو خودانا ايو اما اخل كتما ابلع لسيفل هزبي مدفع دربي اللو اما مرسا ولا كحز تسعيرون توزا بزوحة توالد تدفيرا او هسبيتالاتين اللوا يمزبلو اما وداتا اتو قزاتشو هزبي حوحات بزفترو نيحاسو تحابريتا خيتا دناقرة خبابي اناقيحو كحلون ببخبابي ازركبو امرار حدما نتمن اساي وديبوم اب حلوا خبابي اكوافر كقبرو اتحساسيبوم منقسي إثيوبيا الشبار خبل زبينو حوحات ون حيلتات تقراينا بلا بزيص وقوعهم عوتاتي حفز مهلاوي قلت قالو زغمتهم كدما خونت تقبالنا سقاب زرخبو كوينات كم زي قوارت ازا تفلالي امرار حقتا حيلي خقلتو صنحهم يوم يا أنيلنا سارة إذ تكتاتلوا وزلكم كاب واشنطن دي سي زفنو راديو دمس أمريكا أيو سالساي ريبورت علونا መንግስቲ ኢትዮጵያ ጉጅለ ራዕዲ ኢሉ ዝሰየሞ ሰራዊት ኦሮሚያ ዝብል ዕጡቅ ሓይሊ ኦሮሞ ምስቶም ናብ አዲስ አበባ ዝምርሹ ዘለዉ ሓይልታት ትግራይ ኢና ዝብሉ ፌደራል መንግስቲ ግን ኣካል ተኣሸባሪ ኢሉ ዝሰየሞ ሕወሓት እዩ ዝብሎም ወተሃደራዊ ስምረት ንምፍጣር ከም ዝተሰማምዐ ኣፍሊጡ መራሒት ዕጡቅ ሓይሊ ኦሮሞ ኩምሳ ድሪባ ተሪፉ ዘለኦም ኮፍታሕ ንመንግስቲ ኢትዮጵያ ብዝርድኦ መንገዲ ብውግእ ምዕላው ጥራይ ከም ዝበለ ዝበፅሐና ዜና ሓቢሩሎም ዶክተር ደብረጽዮን ገብረ ሚካኤል ብወገኖም ፁፁይ ሓበሬታ ዋላ ኣይሃቡ እምበር ምስቲ
ሓይሊ ንዘራረብ ኣለና ከም ዝበሉ ሮይተርስ ገሊጹሎም። ኣቶ ጌታቸው ረዳ ብወገኑ ኣብ መጻኢ ዕድል ኢትዮጵያ ምስ ዝግደሱ ሰባት ምዝርራብ ትጽበዮ ነገሪ ከም ዝበለ እቲ ሪፖርት ሓቢሩሎ። ካብ ቤት ጽሕፈት ቀዳማይ ሚኒስትር ኣብይ ኣሕመድ ዝተሰምዐ ግብረ መልሲ ግን ዛጊድ የለን። ንጸብጻባት ኣሶሲየትድ ፕሬስን ሮይተርስን በትረ ስልጣን ጠሚሩ ከቕርቦ እዩ። ዝሓለፈ ሕዳር ኣብ ትግራይ ዝተወልዐ ውግእ ናብ ካልኦት ከባቢታት እታ ካብ ኣፍሪቃ ብበዝሒ ህዝባ ትፍለጥ ኢትዮጵያ ተጋፊዕ ኣሎ። ተሪፉ ዘሎ እንክፍታሕ ንመንግስቲ ኢትዮጵያ ብዝርድኡ ቋንቋ ምዝራብ እዩ፣ ብወተሃደራዊ መገዲ ምስዓር እዩ ይብል ኮምሳ ድሪባ ብሳጉኡ ጃልመሮ። ንሱ ሎም ረቡዕ ኣብ ዝሃቦ መግለጺ ናብዚ ስምምዕነት እዚ ዝተበጽሐ ድሕሪ ሓይልታት ትግራይ ቅድሚ ሒደት ሰሙን ዘቕረብዎ እማመ ምዃኑ እውን ጠቒሱ ኣንጻር ሓባራዊ ጸላኢ ሓቢርና ክንሰርሕ ተሰማሚዕና ኣለና ብሕልፊ ብወተሃደራዊ መዳይ እውን ይብል ጃልመሮ። ሓበሬታ ዓውደ ውግእ የካፍሉና ኣለዉ፣ ምሳና ኮይኖም ኣይጓጉኡ ግንበር ብሓባር ኣብ ውግእ ኣለና ምባል እውን እቲ ዜና ሓቢሩ ፖለቲካዊ ስምምዕነት ንምብጻሕ ልዝባት ይቕጽሉ ከም ዘለዉ ካልኦት ፖለቲካዊ ፓርቲታት ኢትዮጵያ እውን ኣብቲ ልዝብ ከም ዝተሓወሱን ኣብ ልዕሊ ስርዓት ቀዳማይ ሚኒስትር ሰፊሕ ግንባር ከም ዝህሉን ገሊጹሎ ጃልመሮ። ዶክተር ደብረጽዮን ገብረ ሚካኤል ብወገኖም ጽጹይ ሓበሬታ ዋላ እኳ ኣይሃቦ እምበር ምስ ሰራዊት ነጻነት ኦሮሞ ንዘራርብ ኣለና ከም ዝበሉ ሮይተርስ ገሊጹ። ኣቶ ጌታቸው ረዳ ብወገኑ ኣብ መጻኢ ዕድል ኢትዮጵያ ምስ ዝግደሱ ሰባት ምዝርራብ ትጽበዮ ነገር እዩ ከም ዝበለ እቲ ሪፖርት ሓቢሩ። ካብ ቤት ጽሕፈት ቀዳማይ ሚኒስትር ኣብይ ኣሕመድ ዝተሰምዐ ግብረ መልሲ ግና ዛጊድ የለን። ኮምሳ ድሪባ ወይ ከዓ ጃልመሮ ነዚ ዳሕረዋይ መግለጺ ዝሃበ ቀዳማይ ሚኒስትር ኣብይ ኣሕመድ ዝኸኣለ ኢትዮጵያዊ ምስ ሰራዊት እታ ሃገር ተጸንቢሩ ንመብዛሕትኡ ከባብታት ትግራይ ተቖጻጺሩ ናብ ክልላት ኣምሓራን ዓፋርን ሰገረ ሕወሓት ንሓንሳብን ንሓዋርን ደው መታን ከብሎ ንክዋጋእ ድሕር ዘቕረብዎ መጸዋዕቲ ሓደ መዓልቲ ጸኒሑ እዩ። ኣቶ ጌታቸው ረዳ ብወገኑ ኣብ ውግእ ተጸሚድና ዘለና ንዝተዓጸዉ ኩነታት ንምኽፋት እዩ፣ ስርዓት ኣብይ እንተወዲቑ ዝለዓለ ሽልማት እዩ ከም ዝበለ ኣሶሲየትድ ፕረስ ጸብጺቡሎ። ናብ ኩሉ ከባቢታት ኢትዮጵያ ብቐሊሉ ምብጻሕ ኣጸጋሚ ስለ ዝኾነን ጋዜጠኛታት ስለ ዝንከላበቱን ግና ኢትዮጵያውያን ንጻውዒት ቀዳማይ ሚኒስትር ዝሃብዎ ግብረ መልሲ ንምፍላጥ ኣይተኻእለን። መራሕቲ ትግራይ ዝነበሩ ኣብ ስልጣን ኣብ ዝነበረሉ እዋን ብሰንኪ ይስዕብዎ ዝነበረ ኣብ ዘርኢ ዝተመስረተ ፌደራሊዝም ንብዙሓት ኢትዮጵያውያን ኣቝጥዕዎም እዩ። መራሒ ሰራዊት ኦሮሞ ብወገኑ ንናይ ሕወሓት እማመ ንስሙር ግንባር ቅድሚ ምቕባልና ብዕምቆት ሓሲብናሉ ኢና ይብል። ሕወሓት ኣብ ስልጣን ኣብ ዝነበረሉ እዋን ኣብ ልዕሊ ህዝቢ ኦሮሞ ብዙሕ ገፍዒ ተፈጺሙ እዩ ዝብል መሮ ሽዑ ዝተፈጥረ ጸገም ሎሚ እውን ኣይተፈትሐን ይብል። እንተኾነ ይብል ንሱ ሰራዊት ነጻነት ኦሮሞ ምስ ሕወሓት ሓቢርካ ምስራሕ ይከኣል እዩ፣ ዝተወሰኑ ጥርጣረታት ዋላ እውን እንተሎ ተስፋ ንገብሮ ሕወሓት ካብ ሕሉፍ ተማሂሩ እዩ ዝብል እዩ። ጽላለ እንተዘይኮይኑ ሕወሓት ተመሳሳሊ ጌጋ ክፍጽም እዩ ዝብል እምነት የብለይን። እንተኾይኑ ግና ኣብ ኢትዮጵያ ሕምስምስ ክፍጠርን እታ ሃገር ክትብተን ትኽእል እያ ይበል። ሕወሓት ምስ ካልኦት ወገናት ዘካይዶ ልዝብ ኣብ ዝቐረባ ብወግዒ ከፍልጥ እዩ ዝብል ተስፋ ከም ዘለዎ ዝሓበረ መሮ ንማሕበረሰብ ዓለም ብሕልፊ ነቶም ኢትዮጵያ ከም ሃገር ክትቅጽል እንተኾይኑ ውግእ ናይ ትግራይ ደው ክብልን ኩሎም ወገናት ናብ ልዝብ ክመጹን ንዝሓቱ ሕብራት ሃገራትን ዩናይትድ ስቴትስን ኣጠንቂቑሎ እቲ ቕልውላው ብጥንቃቐ ክትሓዝ ኣለዎ ከም ዝበለ ተፈሊጡሎ። ቪኦኤ ካብ ዋሽንግተን ዲሲ ትከታተሉ ኣለኹም። ፍሉይ መደብ ክህልወና እዩ። ምስ ወሃቢት ቃል ትካል ስዱዳት ሕብራት ሃገራት ዝተኻደ ቃለ ምልስ ንጉዳይ ስደተኛታት ኤርትራውያን ኣብ ኢትዮጵያ ብሕልፊ ከዓ ክልል ትግራይ ኣመልኪቱ ነዊሕ ከዛርብ ጸኒሑ እዩ። በበይኖም ጸብጻባት ከመልክትዎም ከም ዝጸንሑ እቶም ኤርትራውያን ስደተኛታት ግዳይ በበይኖም መጥቃዕታት ክኾኑ ጸኒሖም እዮም። ነዚ ዝምልከት ካብ ቤት ጽሕፈት ኮሚሽን ስዱዳት ሕብራት ሃገራት ሪጂናል ኮሚኒኬሽን ኦፊሰር ንዝኾነት ሚርስ ፌዝ ከሲና ካብ ኬንያ ኣዘራሪብና ኣለና። ምኒ ኣፈወርቂ ኣዘራሪባታ ኩነታት እቶም ኣብ ትግራይ ዘለዉ ኤርትራውያን ስደተኛታት ከመይ ከም ዘሎ ዶ ክትሕብረኒ ዝብል እዩ ንሚስ ፌዝ ከሳኒ ዘቕረብኩላ ፈላማይ ሕቶ ዝሃበቶ መልሲ።
The situation around the two refugee camps, Mai Aini and Adi Harush camp, of course, has been very worrying for us as UNHCR because بحلف እኳ ኩነታቶም ኣብ ማይ ዓይንን ዓዲ ሓርሽን ዝርከቡ ስደተኛታት ንላዕለዋይ ኮሚሽን ስደተኛታት ኣዝዩ ኣሻቒሉ እዩ ጸኒሑ። እዚ ዝገብሮ ቀንዲ ምኽንያት ከዓ ኣብ ውዑይ ግጭት ዝርከቡ ቦታ ብምዃኑ እዩ። ኮሚሽን ስደተኛታት ካብ 13 ሓምለት ሒዙ ናብዘን ማዓስከራት መስመር ክረክብ ከናዲ ጸኒሑ እዩ። ድሕሪ ነዊሕ ዝርርብ ግን ኣብ 30 ሓምለት ጥራይ ኮሚሽን ስደተኛታትን ካልኦት መሻርክትን ኣብ ዓዲ ሓርሽን ማይ ዓይንን መስመር ክረኽቡ ክኢሎም። ኩነታት እቲ ማዓስከር ኣዝዩ ኣሰካፊ ምዃኑ ምግማት ኣየጸግምን። ኮሚሽን ስደተኛታት መሰረታዊ ቀረባት ከም እኽሊ፣ ዘይቲ፣ ማይን ካልኦትን ከባጽሕ ክፍትን ጸኒሑ እዩ። ካልኦት መሻርክቲ ኣካላት እውን ናብቲ ቦታ ዘድልዩ ቀረባት ክዕድሉ ኣብ ጻዕሪኦም ጸኒሖም። እቲ ኩነታት ኣዝዩ ኣሰካፊ እዩ። ኮሚሽን ስደተኛታት ግን ኩሉ ዝከኣሎ ይገብር ኣሎ ክትብል መሊሳ ቀጻሊ ሕቶይ ጸጥታት ማዓስከር ስደተኛታት ብሕልፊ ድማ እተን ክልተ ማዓስከራት ሕጂ ከመይ ኣሎ ዝብል እዩ ዝሃበቶ መልሲ። As you may understand, the security situation in the region of Tigray is quite fluid. ክትግምት ይኸም እትኽእሊ ኩነታት ኣብ ትግራይ ቀልጢፍ እዩ ዝለዋወጥ ዘሎ። ገለ ካብቲ እንሰምዖ ሓበሬታ ካብቶም ስደተኛታት ባዕሎም ሰራሕተኛታት ወሃብቲ ኣገልግሎትን ኣብኡ ዘሎ መስኻኽርን ወይ ከዓ ካልኦት ኣካላት ከተጻርዮ ከቢድ እዩ። ሓደ ክብሎ ዝኽእል ግን ሕጂ ኣብ ክልቲኡ ማዓስከራት ተዛማዲ ርግኣት ኣሎ። እዚ ማለት ግን ዋላ እኳ ምስቶም ስደተኛታት ምርኻብ ይከኣል ዳ እምበር ምስ ስእነት ጸጥታ ከባቢ መሰረታዊ ቀረባት ንምርካብ ግን ገና ኣጸጋሚ እዩ ዘሎ። እቲ ኩነታት ተቀያያሪ እዩ ዘሎ። ምስ ኩሉ ሕጽረታትን ማሕለኻታትን ግን ዝከኣለና ክንገብር ንሰርሕ ኣለና ኢላ። ቀጻሊ ሕቶይ ከዓ ቅድሚ ቀረባ ግዜ ኣብ ኣዲስ አበባ ዝርከቡ ኤርትራውያን እቶም ማዓስከራት ስደተኛታት ናብ ውሕስ ቦታ ክግዕዙ ሰላማዊ ሰልፊ ካይዶም ነይሮም። እቲ ክግዕዝሉ ዝሕሰብ ዘሎ ቦታ ኣብ ክልል ኣምሓራ ድዩ ዝኸውን ዘሎ? ምዝ ሕጂ እቲ ኩናት ናብ ክልል ኣምሓራን ዓፋርን መልሓሙ እቲ ቦታ ክሳብ ክንደይ ውሕስ እዩ ዝብል እዩ ዝሃበቶ መልሲ። For several months, UNHCR has been working with the government of Ethiopia to identify ንዝሓለፈ ዋርሕ ኮሚሽን ስደተኛታት ውሕስ ቦታ ከናዲ ንመንግስቲ ኢትዮጵያ ክሓቶ ጸኒሑ እዩ። እቲ ዕላማ ናብ ካልእ ውሕስ ስፍራ ንምግዓዞም እዩ። ካብ 26 ሰነ ኣትሒዝና ድማ ኣብ ከባቢ ዳባት ዝተባሃለ ቦታ ናይ ክልል ኣምሓራ ቦታ ተፈልዩልና ኣሎ። ሕጂ ከዓ ኣብ ዓለም ወሽ ዝበሃል ቦታ ሓድሽ ማዓስከር ንምቋም ኣበርቲዕና ንሰርሕ ኣለና። እዚ ማዓስከር ኣሳት 25,000 ስደተኛታት ክሕዙ ትጽቢት ዝግበሮም ምስ መንግስቲ ኢትዮጵያ ከም እንሰርሕ መጠን እዚ ሓድሽ ቦታ ንስደተኛታት ውሕስ ክኸውን ከም ዘለዎ ንሕናን ካልኦት መሻርክትናን ንሰርሓሉ ኣለና። ጸጥታዊ ውሕስነት ጥራይ ዘይኮነስ ካልእ መሰረታዊ ቀረባት ዝርከበሉ ቦታ ክኸውን እውን ኣብ ምስራሕ ኢና ዘለና ኢላ። ኣስዒበ ንምስ ፌዝ ካሲና ዘቕረብ ኩላ ሕቶ እቲ ኩናት ሕጂ ናብ ክልል ኣምሓራ እውን ይልሕም ብምህላው ምስቲ ዘሎ ስእነት ጸጥታ ካልእ ዝሓስኩሞ ውሕስነት ኣሎ ድዩ? ምዚ ኣብ ባይታ ዘሎ ኩነታት ካልእ ኣማራፂ እውን እንተልይኩም ዝብል እዩ ምስ ካሰኒ ዝሃበቶ መልሲ። The plan right now is to ensure that we make sure that the Alamwatch site is safe enough for refugees. እቲ መደብ እዚ ንሰርሖ ዘለና ማዓስከር አለምዋች ንስደተኛታት ውሕስ ምዃኑ ምርግጋጽ እዩ። ምዝ ዝኸይድ ዘሎ ኩናት እቲ ቀዲሙ ዝመጽእ ውሕስነት ጸጥታ ስለ ዝኾነ ንዕኡ ከረጋግጹልና ምስ መንግስቲ ኢትዮጵያ ንሰርሕ ኣለና። ምስ ገስጋስ እቲ ኩናት ግን ሕጂ ዘሎ ቀዳምነት ነቶም ስደተኛታት ብቁልጡፍ ናብ ዝወሓሰ ቦታ ምግዓዝ ኢላላ። ኣስዒበ ዘቕረብ ኩላ ሕቶ ኣቐዲመ ጠቒሰዮ ከም ዝነበርኩ ኣብ ቀረባ እዋን ንምግዓዝቶም ስደተኛታት ዝምልከት ሰላማዊ ሰልፊ ተኻይዱ ነይሩ። ካልእ ምጥቃስ ዘድልዮ ድማ ኣብ ትግራይ ዘሎ ምምሕዳር ምግዓዝቶም ስደተኛታት ብድልየቶም ክኸውን ከም ዘለዎ መግለፂ ውፅእ ነይሩ። ስለዚ እቶም ስደተኛታት ብዛዕባ ምግዓዞም ኣፍልጦን ድልየትን ከም ዘለዎም ተሓቲቶም ድዮም ዶስ መንግስቲ ኢትዮጵያ ዝብሎ ጥራይ ዝኸውን ዝብል እዩ ዝሃበቶ ምላሽ። No, as we mentioned, it's very voluntary, and so it depends on what the refugees want. ኣይኮነን ከም ዝጠቐስክዮ ኣብ ፍጹም ድሌቶም ስደተኛታት ዝቡርኮስ እዩ። እቶም ስደተኛታት እንታይ ይደልዩ ኣብ ጉዳይ ኢትዮጵያ ጥራይ ዘይኮነስ ሓፈሻዊ ፖሊሲ ኮሚሽን ስደተኛታት እዩ። እቶም ስደተኛታት ናብ ካልእ ሃገር ክኸዱ ወይ ድማ ናብ መበቆላዊ ስድሮም ክምለሱ ምሉእ ፍቃድ ክህልዎም ኣለዎ። ስለዚ ከዓ ምስቶም ስደተኛታትን ወኪላትን መንዮም ናብ ተሓድሽ ማዓስከር አለምዎች ክግዕዙ ፍቃደኛታት ዝኾኑ ኣብ ምዝርራቢና ዘለና። ኣብ ርእሲኡ ከዓ ዳሕራይ እቲ ማዓስከር ምስ ቆመ ውሕስ መሰጋገሪ መስመር ክንረክብ ንሰርሕ ኣለና። ኩሉ እዚ ናይ ምግዓዝ መስርሕ ግን ብድልየትን ፍቃድን እቶም ስደተኛታት ዝኸውን ክትብል መሊሳ።
ኣስዒብ ዘቕረብ ኩሉ ሕቶ ቅድሚ ሓፂር እዋን ኮሚሽን ስደተኛታት ኣብ ልዕሊቶም ስደተኛታት መጥቃዕቲ ይወርድ ከም ዘሎ መግለፂ ውፅኡ ነይሩ። እቲ ኩናት ካብ ዝጅመር ንድሓር ብበበይኖም ሓይልታት ግፍዒ ክወርዶም ከም ዝፀንሐ ክዝረብ ፀኒሑ እዩ። ነዚ ዝምልከት ብወገን ኮሚሽን ስደተኛታት ዝካየድ ምርመራ እንተሎ ክትሕብርኒ ዶ ዝብል እዩ ዝሃበቶ መልሲ። As UNHCR, our mandate is basically to conduct protection monitoring, and in this protection monitoring... እዚ መደብ እዚ ከምቲ ዝሰማዕዎ ኣይተዛዘመን ፅባሕ ክንምለሶ ኢና ንምንያን ኣብርሃምን ብትርጉም ዝሓገዘ ከምኡውን ምስ ጋሻዎም ፈይዝ ከሴና ኣዚና ነመስግን። እዚ ትሰምዕዎ ዘለኹም ካብ ዋሽንግተን ዲሲ ዝፍኖ ሬድዮ